አግብርተ እግዚአብሔር ወአይማተ እግዚአብሔር ዘጊዮርጊስ ገብረ ሕይወት ገብረ ኢየሱስ ገብረ ንጉሥ ወልደ ሕይወት ገብረ ጊዮርጊስ ወለተ አይማቲሁ ወለተ ኢየሱስ ወለተ ሚካኤል ወለተ ጊዮርጊስ ሰበነ ጊዮርጊስ እነሆ ዘጽዋዘ ወሀቡነ በአኮቴት በእንተ ስሙ ለቅዱስ ሚካኤል ከመም በሰላም ከጸሐና ረጎ መስዋዕቴ አዘገዛ ያደረገ አብርሃም ባረክ ስላሴ ገዛሁ ቀደሰ እግዚአብሔር ወራን ሰተለሰ ስጋይ ወረና ብሮመሸት ወረና አቡነ ዘበሰማያት
لوهاتو زأملاخ ፍጹም ፍቕርዩ ብባህሪኡ ሰላም ንቤትና መቐረት ባህታን ልቢ ህላዊኡ አቤት ለውሃቱ ዘአምላኽ ፍጹም ፍቕርዩ ብባህሪኡ ሰላም ንቤትና መቐረት ባህታን ልቢ ህላዊኡ አቤት ለውሃቱ ዘአምላኽ ፍጹም ፍቕርዩ ብባህሪኡ ሰላም ንቤትና መቐረት ባህታን ልቢ ህላዊኡ አቤት ለውሃቱ ዘአምላኽ ፍጹም ፍቕርዩ ብባህሪኡ ሰላም ንቤትና መቐረት ባህታን ልቢ ህላዊኡ ትዝታሎና ንነዓሉ ዘይምለኽ ድኻም ዝሓለፈ መልክዕ ጽባቐ ጉራ ምልኣሲ ኢኑ ክንሳቐ ግርማ ጸላሙ ዘፍርህ ስግሚ ብሃሰስ ብሰለይታተ ጸላም ዝገልህ ብርሃኑ ኰለዖ ቤትና ንሱ ጠመተ አቤት ለውሃቱ ዘአምላኽ ፍጹም ፍቕርዩ ብባህሪኡ ሰላም ናይ ቅዱስ ሚካኤል ሃብቶም እግዚአብሔር ገበርተ ሰላምየ ገበርተ ፈቃደየ ወልኩም ነፍሳት ጉርቲሁ አይማቲሁ አዛዛት ጉርቲሁ አይማቲሁ ዘጊዮርጊስ ገብረ ሕይወት ገብረ ንጉሥ ገብረ ኢየሱስ ወልደ ሕይወት ገብረ ጊዮርጊስ ነፍሰ አይማቲሁ ወለተ ኢየሱስ ወለተ ሚካኤል ሰበለ ጊዮርጊስ ወለተ ጊዮርጊስ ብናውዝዝዋ ነፍሶም ይምሃር ነፍሶም ይቀድስ ብሩክ መዓልቲ ይግበረና እግዚአብሔር አቡነ ዘበሰማያት ነበረ ሰላም ንቤትና መቐረት ባህታን ልቢ ህላዊኡ ሕጂ ሓሊፉ እንክዝከር ተራ ነገርዩ ንዘይፈልጦ ተሰጊሩ ብኣ ዝመረረ ኩሉ ብደቂቕ ንዘይስሕቶ ካባ ሰላሙ ዝባና ዘሰቅቕ ንፋስ ዝጋረደሉ ቤትና ማሚቑ ብፍቕሪ ቅኔ ምስጋና ተዘይምሉ አቤት ለውሃቱ ዘአምላኽ ፍጹም ፍቕርዩ ብባህሪኡ ሰላም ንቤትና መቐረት ባህታን ልቢ ህላዊኡ ልቢ ዝህውኽ ማዕብል ሓሳብ መርከብ ዝግልብጥ ጽኑዕ ሓይሊ ህድኣት ርሒቓ ስግር ማዕዶ ከናወፀና ሕሱም ቁሪ ሕያዋይ ጐይታ ብፍቕሩ ተመለሰና ኢዱ ዘርገሐ ሕዙን ልብና ተመልአ ፍስሓ ሓጎስ ልቡ ራህረኸ አቤት ለውሃቱ ዘአምላኽ ፍጹም ፍቕርዩ ብባህሪኡ ሰላም ንቤትና መቐረት ባህታን ልቢ ህላዊኡ እስኪ ንዘምር ብምስጋና ኣሕዋት ብሕብረት ስለ ፍቕሩ ዘይውዳ ምሕረት ዕለት ዕለት ቃላት ዘይገልጦ ግሩም ግብሮ ጥዑም ጉስነት ዘይምኖ ጽድቅን ሰላምን እናሰነያ ተስፋ መሊእና ዒንቲ ዘደንቕ ምስሉ እናረአያ አቤት ለውሃቱ ዘአምላኽ ፍጹም ፍቕርዩ ብባህሪኡ ሰላም ንቤትና መቐረት ባህታ
ቤት ለውሃቱ ዝኣምላኽ ፍጹም ፍቕሪዩ ብባህሪኡ ሰላም ንቤትና መቐረት ባህታ ንልቢ ህላዊኡ በስመ አብ ወወልድ ወመንፈስ ቅዱስ አሃዱ አምላክ ስለቲ ክንገር ዘይከኣል ውህበቱ ንእግዚአብሔር ስብሃት ይኹኖ። ካልኣይ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 9 ፈቕዲ 15 عبر لو سبيت على ترمزارك على ترمزارك ونيا خبنا له እግዚአብሔር ስብሐት ይሁኑ ንአምላኸይ ንፍትውናተይ ክብሪ ይሁኑ ስለቲ ዘይንገር ውበቱ ስለቲ ዘይንገር ውበቱ ንእግዚአብሔር ስብሐት ይሁኑ ንእግዚአብሔር سبات لمسكل بزينس ክርስቶስ በምሕረቱ ይዘክረን አመዳግም መጻቱ እያስተሐፍረን ለሰቦተ ሰሙያን ካህን ወአምልኮቱ ያጽናን እግዝእትነ ማርያም ድንግል ወላዲተ አምላክ እርግ ጸሎተነ ወአሰስሪ ኩሎ ኃጢአተነ ቅድመ መሮለ እግዚእነ እዛ አብላን ዘንተ ህብስተ ወዛ ሰነን ዘንተ ጽዋ ወለዘ ሰርዐ ለነ ሰነዋራ ዘነ ወለዘ ተአገሰ ለነ ኩሎ ኃጢአተነ ወለዘ ወሀበነ ሰዋዕት ወደሙ ክቡረ ወለዘ አብጽሐነ እስከ ዛቲ ሰዓት አምላከነ ወትረ በኩሉ ጊዜ በኩሉ ሰዓት አንተ ተባረከ ሥላሴ ሰዓት ማለቴ ባርኩና መራፈ ጸሎት ቤተ ቅዱሳን ገበተ ሰላም የገበተ ፈቃዴ ወልኩና ሚካኤል ቅዱስ ሚካኤል በረከት ረድኤት አቡነ ሳሙኤል በረከት ረድኤት ይሃብክሙ ዲያ ሊቃውንት ቤተ ክርስቲያን وعلما حاضرهم صلوا زصلوا نعد خوينون هاجر كخون قدوس فقاري يكون እግዚአብሔር هاجرنا خللت بقرنا حصرتهم فسقط اتاون وفارن بسلام حلونا تطعمو يسمعنا قال فسوا سير فركت فقاري يكون እግዚአብሔርና ሳግቦቲው አይማቲሁ ዘጊዮርጊስ ገብረ ሕይወት ገብረ ንጉስ ገብረ ኢየሱስ ወልደ ሕይወት ገብረ ጊዮርጊስ ونساء ماتيه ولت ኢየሱስ ወለተ ሚካኤል ሰበነ ጊዮርጊስ ወለተ ጊዮርጊስ ሶሚ ባህር መንግስት ተወርሶም እግዚአብሔር አብርሃም ባረከ ሥላሴ ባረከ እግዚአብሔር ወመሸት ገበረና አበቦታና በሰላም ከፍሐና መድኃኒ ዓለም አቦና ይፈለና አቡነ ዘበሰማይ ስብሐት ይሁኑ ንአምላኸይ ንፍትውናተይ ክብሪ ይሁኑ
مريكايو بيتي ببرختك قسانتي بني ملو سقاخا نيمان سقا قولي احتبلكو لكان السخفا ونانا كله سلتي إذناتكم أقلقلوتني إذناتكم دخامني إذناتكم سبحانه دي أهرنسي مجلس كويناسي النارلو أتزروا خابي عندي لنا حليف زي سكون كويننا أمبر كم زناتكم ويا كم زناتكم مسجيا بيهر تحضركم وسي قال أمسكينكا أيش قبلني نيرو أنت هنا جن ما سين نارلو بزغنا قتي زي تكم نزارو يغني لنا كبرها لنا ما أركم ساهم منبر كم زيجركم نزهاجر كتقلقلوا نزتاوتات أمي وريريو تميت سبت تميت مهران تميت ليك أونتي تميت كهانات تميت داك ونات نيرو إذا بيها كريستيانات زي قنا حجي لو تمسنا له مثلا نمو እግዚአብሔር ብርኩሁም ጽናዕ ጉልበትኩም ጽናዕ ጥዕናሃኩም ነዚ ኣብ ታቦታት ከተገልግልዎም እንቲ ክብራት ማሕበር በዚ ዝየርኩም ሓዲርኩም ዘለኹም ንሕና ብሓቂ ሕጉሳቲና ብዝኾነ ንዓኹም ዝበቅዕ ኣይቅረብን እዩ ግና እግዚአብሔር ስብሃት እግዚአብሔር ይምሳሐኩም ንድራርኩም ንስኻትኩም ናትኩም ሞገስ ሰብ ኣይክእሎን እዩ ብዝኾነ ብጥዕና ጸኒሕናዮ ንዓመታ ከም ዝየርኩም ታቦታት ተገልግሉና ጥዕናሃኩም يقنينا عدي بحق تحقشايا زمسب بيد ما دقرو وي بلومني غنا اوتي ابز مصيكم صبل غركم نغف تبلكم الناسي برخت خوننا زبل تسغاغركا صوار امصيخا ناحتكم زبقع زصغبني ايكركبني بزخونه كن سبات دي اهري ببوكم ساعتكم تغيرو زلو كند بزح نخند صبو نرايو مرقوم زم غزا أنا مسلمشتاي هذا حقي أخوهم إذا أبنا ثاني الكوكب بو حاجة لا يتحوشنا إلى بو كشرة فهيدا مثلا عمتها وحملت معنا كبرها بلنا حوشنا إلى هذا حقي كبري لنا استدار يوم بيوم كبري هذا وهذا كبروا حجرهم نجيب كبر رجابي قديلنا أكل هراي كورات محبر وانا يحكسي نزول تزاربو إنا نزارب حرسنا نحدث نحناسي بادي من يريد ندامن كيان بادي من يريد حجكن صبو كرمتسي مرحا ينقبي بهان زبروح كاشي مسرقت عذا ندامن كياننا إنه ما مهران سعبكم نايب حكي جحذركم جوعلكم ماسي حلو فيه رينا يا دين فلت حلو فيه دخلنا خوينكم نايب حكي اللون قضاء هو نايب حكي قرما هبهم كان جاي لك رأسي بحنسا انتو قرصكم بحنسا انتو تقربكم أولا مثل لا يحمى مثل لاي حماقي أبا حدا ما أدي مخانقل كندي تلقاو زبروخ عليت زبروخ قزا بحانسا أبدي أمتيلنا كدا نعدي تهدينا بر عند حدا هم مهنا أبي حدا هم مهنا ريخا أي معنا رنو نخونا خوينا قلن نايب حكي ومرقوهم نحنا حبيرنا نمرق سخاتكم نما دويلكم كم زيلنا نعمتها بحنسا الرخبنا نبرنا بحكي حلو فيو زي قالنا يلوي تحبشنا هنا مولو زي قدر تحبشنا هنا حبس هابكم الرأي محبر نحنا انتهي قربنا انتهي ذهبنا لنا انتهينا قيل كم زي تحضروا توعلوا دلهم زي بأملاخ رخبوا زقابير مساخهم وخون مبر نحنا تقررنا لكم يبلنا بحقي دخانهم كا هو النبي أولوكيش النبي قبل نقص بروخات بلبي نزعد ستيرهم نقول لها زود بينا حاونا خاخومو ستيرهمنا انتا كتولع لكم انتا قونا قين او تنعسكن تبلا كاسب
نحن إسكجزانا تركا بهب لكاي يجي ما دخونه خوينو نابي عبلوجيش نابي قريتاتيس إذا ودزي إذا خلوا تقبروا له بلبي نهلا دايت حصة حجي قشي وريحو سويت كله عليها تصنيحة أطحينا قريبا خل دخونه خل مرقوه نعوه مرقوه نخلهم دقيقة قبل نقص خيا زختمي نحبت خيا زختمي نخلهم أكيبو بيصبق أكايد له كم زنسو ناي زختمات دعوية دلو نعبت نخون إذا كل جذابي ساطن عتيد له كن يكون زقابي هالمستحق وصلنا إذا كن أكابي بيتسوي دراعيو تكون كذا نكسر نعسكر نداول يخيجوا قيل نخونا خويني غني لنا محبر بحق تحقشنا نواهم معبر هنا كورات الدابة كورات عدنا عد زاول أتقالات كوهن داي كاين فولا بحكي هاكر كامل جن هاكلنا قال እግዚአብሔር حيلنا حيل እግዚአብሔር ቅዱስ እግዚአብሔር ምኽሩን ጥበቡን ከገልጸልና ቅዱስ ፈቃዱ ይሁንልና ካብ ዝተወሳኺ ሊቃውንትናን መምሃራናን ልዕሊና ኣለዉ ብዚ እንተኾነ ግን ተለኣኹ ኢሎምና ብሓቂ ልክዕ ነዚ ማሕበር ጽቡቕ ክተመስግኑ ጸኒዕኹም ናይ ብሓቂ ጽቡቕ ከዓ እወ እቲ ዝሓደረ ኣገልግሎት ናይ ብሓቂ ኣዝዩ ጽቡቕ እዩ ብዘይቃል ዓለም እቲ ኸጸብቆ ዝኽእል እንታይ እዩ እቲ ቃል እግዚኣብሔር እኳ ድሓን እቲ ዝምልከቶ እንዲ ዝፈልጦ ኩሉ ግን እቲ ስምምዕ እቲ ህዝቢ ኩሉ ክሰምዖ ከሎ ብኣሃዱ ቃል ይሴብሑ እዘምሩ ከም ዝበሎ ብሓቂ እቲ ቤተ ክህነት ከም ሓንቲ ቃል ኮይኑ ብሓቂ ነዚ ኩሉ ቃል እግዚኣብሔር ክዛረብን ክዝምርን ዝሓደረ ናይ ብሓቂ ኣዝዩ ጽቡቕ እዩ ሓቅኹም ብጣዕሚ ጽቡቕ እዩ ጽቡቕ ኢና ሓዲርና ጽቡቕ ሓዲርና ከዓ ናይ ብሓቂ ጽቡቕ ከዓ ውዒልና ጽቡቕ ዕጣቕ ጽቡቕ ኣቀባብላ ጽቡቕ ስነ ስርዓት ቅድም እናበይ ገብረ ንጉስ ብሓቂ በቲ ታሪክ እሶም ትብሉና ከመይ ነይሩ ኣብ በዓል በረሀ ኢና ረኪብና ኢና ብሓቂ በረሀ በዝሎም መዓልቲ ክኸውን ከሎ ሚካኤል ተሓሳስ ክኸውን ከሎሲ ኣብ ኣስመራ ንራኸብ እሞ ናይ ብሓቂ ተመንዩ ብኣውቶቡሱ ገይሩ ኣብ ዝብፅሒና መስቀሊ እኮ ይሓተናን እዩ ነይሩ ናይ ብሓቂ ናይ ደብረ ቅዱስ ሚካኤል ክተገልግሉ ኢኹም ኢሉ እዚ ብሓቂ ናይ በረሀ ታሪክ ናይ ብሓቂ ተውላዱ ዶ ኣተኽሉ ወይኑ እግበሮም ከምኡ ይግበሮም እምበር ኣዝዩ ብጣዕሚ ጽቡቕ እዩ እዚ ከዓ ከም ዝበልኩም ሓቂ ከምዚ ዝገብርኒ መስከረም ዝገበር ጌርና ኣይክልኣና ከም ዝብልዎ ቦታትና ናይ ብሓቂ ክዳን ዓዲ ብልክዕ ሓቁኹም ጽቡቕ ኣብ ሓደ እንተንኸውን ሕጂ ገለ ኸከም ገለ ኣብዚ ግን ከምቲ ዝሓደርናዮ ስብሓተ እግዚኣብሔር ብሓደ እዚ ወይ ንባዕሉ ልክዕ ስብሓተ እግዚኣብሔር ማለት እዩ ከምዚ ኢልና ገፀ ንገፅ እዞም ኩሎም ሊቃውንቲ እዞም ኩሎም ዕምባባ እዞም ኩሎም መዘምራን ሪኢኻ ብርሃኑ ለዓለም ዝበሎም ናይ ብሓቂ ከምቲ ዝሓደርዎ ኣብዚ ብግቡእ ክውዕሉ ሓንሳእ ክስሕቁ ከለዉ ወተዘያነው ድሃና ከም ዝበሎ ናይ ብሓቂ ጽቡቕ መዓልቲ እዩ ናይ ብሓቂ እዚ ከዓ እግዚኣብሔር ይብኩም ከመይ ኢሉ እግዚኣብሔር ይብኩም ተራኢልና ጸጋ ምርቃ በረኸት ናይ ወለዲ ስለ ዘለኩም እዚ ጸጋ ዝረኺብኩሞ ከምዚ ገይሮም ንዓዲ ድሰፉ ከምዚ ገይሮም ንዓዲ ትማሊ መርጌታ መርሃው ናይ ብሓቂ እቲ ሊቅነቶም እኳ ማእኸሎም ዝኾነ ግን ኩንዎሙ ኣርኣያ ከም ዝብል ኣርኣያ ኮይኖም መምህር ኮይኖም መርሓ ኮይኖም ናይ ብሓቂ ነዚ ኩሎም ሊቃውንቲ ትማልዊን ዋዜማ ኣምሲና ኣብ ገዝኦም ኣምሲና ማለት እዩ ሎሚ እውን ዝኩሉ ሊቃውንት ናይ ብሓቂ ብጸሎት ስብሓት እግዚኣብሔር ሓዲሉ እውን ከምዚ ጌርና ኩላና ኣብዚ ክንመፅእ ከለና እዚ ናይ መን ሃፍቲ እንተረኣይልና ናይ ዓድና ዓዲ ዛውል ናይ ዓድና ጸጋ ናይ ዓድና በረኸት እግዚኣብሔር ስለ ዝሃበ እምበር ብጥራዩ ኣይርከብን እዚ ጸሎት ወለድ ስለ ዘሎ ብሓቂ ጸሎተ ጻድቅ ትክልወታ ሰልጥ ቀዳሞት ጽቡቕ ጌሮም ፅዕሩ ስለ ዝነበሩ ጽቡቕ ጌሮም ጸሎተ ኣውፅሑ ስለ ዝነበሩ ካህናቶም ሊቃውንቶም ምእመናኖም ብምልኦም ጸሎት ዝኣመን ተራእዩሉ ሕጂ ኣብ ውላዶም እስኹም እውን ከምቲ ናቶም ዝገብርዎ ነበሩ እንተረኣ ጽቡቕ ጸሎትን ጽቡቕ ትግሃትን ተረአ ጌርኩም ከዓ ኣብ ውላድኩም ከዓ ከምኡ እናተረኣየ እናተወራረሰ ክኸይድ እዩ ስለዚ ከምቲ መፅሓፍትና ዝብሎ ናይ ብሓቂ ጽቡቕ ኣብዒልኩምና እቲ ዘረባ ክእሎት ይብልና ብዙሕ ብዛዕባ መብልዕ መስተ ተቐረበ በያይነቱ ልዕሊ ዝሞ እንታይ ክቕረብ እዩ ፃዕዳ ጣፉ ድዩ መግቡ ድዩ ፀብሑ ድዩ ጮሙ ድዩ ብጣዕሚ ኣዚና ጽቡቕ ዒልና እሞ ስለዚ ዓድና ዓዲ ዛውል
حد بركات حد شجاع يقول لنا እግዚአብሔር አምላክ ከምዚያ قديمكم طقسكم አርማኒ አቦይ ገረንዛ ጠቆሻ ማሐቆም ሓደ ሕያዋይ መምህር ወይ ሓደ ሕያዋይ ሰብ እንተሃሊ ወልክ ሰብካ ይዝንገር هو ሰብ ይዝንገር ምክንያቱ ዝዓድዚ ንፉዕ ስለ ዝኾነ ተቀባል ጋሻ ስለ ዝኾነ ነጊድኩም ማለት እዩ ብድሕሪ ተወሳኺውን ሕያዋይ መምህር ሕያዋይ መራሒ ስለ ዝሕደርኩም ከዓ ናይ ብሓቂ ኣዚና መምህር እውን ክነመስግኖም ይግባእ እዩ ከመስገናም ክንሓልፍ ኣይግባእን እዩ ሓቂ ከም ዘለኹም ከዓ ይመላልኩም እሱ ምሳኹም ብፍቕሪ እስኹም ምስኡ ብፍቕሪ ከምቲ እሱ ሊቅነት ሕጂ ወደሎ ከዓኒ ከምኡ ከዓ ሊቃውንት ዝወለድኩም ዘፍርየልና ግበራ ኣብዚ እንተፈርዮም ናይ ኩላህና ማለት እዩ ናይ ብሓቂ ስለዚ የቐኒልና ፅቡቕ ዒልና እሞኒ ንበዓል በርሀ ኩሎም ኣሕዋትና ንዝሓለፉ ቦታትና እዚ ተገይር ዘሎ ፀበል እዚ ተገይር ዘሎ መስዋዕቲ መውረስ መንግስተ ሰማያቶም ይግበሮም ከምኡ ንዖም ስድራ ቤት እውን ጠልን በረኸትን ይግደፍሎም ንዓድና ከዓነ ፀኒሕና ፀኒሕኹምኒ ንዓመታ ንሕና መጻእቲ ኮይንና ክነገልግል እስኹም እውን ብሓቂ ብመብፅዓ ናይ ኣቦና ኣቡነ ሳሙኤል ናይ ቅዱስ ሚካኤል ኢልኩም ብሽሙ እቲ እተቕርብዎ ጸሎት መስዋዕቲ ዓመት እንዲ ዝዕቆር ንበዓልና ኢልኩምኒ እስኹም ተሰፊኹም ክጸንሑ ንሕና እውን ከምኡ መጻእቲ ክንከውን ንእግዚአብሔር ቅዱስ ፈቃዱ ይግበረልና ስለዚ ንዓመታ የሪአና ከምዚ ትብላላ ሊቃውንቲ ማሕበር ክእሎት ይብልናን ጽኒልኩም ሰማዕኹምና እግዚአብሔር ይቀደልና ለአብርሃም ዝባረኩ ስላሴ ኩሉ ሊቃውንትና ቤተ ክህነትና ዝጸልይዎ ጸሎት ንኩሉ ህዝቢ ጠቃሚ ግበረ እግዚአብሔር አማከመየን በሰላም የጸና ከምዚ ገርኩም ከተገልግሉ ቅዱስ ፈቃዱ ይኹን እግዚአብሔር ነሳ ግብርቱ አይማት ጊዮርጊስ ገብረ ሕይወት ገብረ ንጉስ ገብረ ኢየሱስ ወልደ ሕይወት ገብረ ጊዮርጊስ ተስፋ ስላሴ ንሳ አይማት ይሁን ወለተ ኢየሱስ ወለተ ሚካኤል ወለተ ሰመለ ጊዮርጊስ ወለተ ጊዮርጊስ ነፍሶም መሃር መንግስተ ሰማያት ያቦም አብተዕቆፎ አብርሃም ይስሐቅ ያዕቆብ የርፍቆም ህይወተ ነፍሲ ያቦም እግዚአብሔር ገበርተ ሰላም ገበርተ ፈቃድ ይበለና እግዚአብሔር በሰላም አውዕልና በሰላም አቦቦታና ከመሰና ሊቃውንት ቤተ ክርስቲያን በባሓዳሮም በብነበቶም ተሐገሱ ፈቃድ ይኹን እግዚአብሔር ተመና ኸያ ዘይከላ አምላኽና ትሚትና አኽበና ፈቃድ ይኹን አቡነ ዘበሰማያት يتاوي سريان توي قدس بينا واملاكنا ومناني يسوع بدو من سري حتى على سري كما يكون نزل وركم بامرهم وما يجي امر هذا لا يماركم وفي تعالى ونتعالى دلوا على المنزل الثانيات እግዚአብሔር ታና ማሰሪሁ ለጸላ እግዚኦ ማሐረነ በሉ አንሲ ተጋይ سرير بدمو هذا العالم كما سرير النبي أبيرتا ما سرير هذا سرير مريم مهارون أنا بالله استيقظ قلنا عن ساعة سلاتي زينكر وبتو نأكسي أبيهر سبحاتي እግዚአብሔር ስብሐት ይሁኑ ንኣምላኸይ ንፍትውናተይ ክብሪ ይሁኑ ስለቲ ዘይንገር ውበቱ ስለቲ ዘይንገር ውበቱ ንእግዚአብሔር ስብሐት ይሁኑ ንእግዚአብሔር ስብሐት ይሁኑ ፍትውናተይ ክብሪ ይሁኑ መሊካዩ ቤተይ ብበረኸትካ
ንልበይ ዘድነነ ወንጌል ስብከትካ እንሆ ብሓቂ ሎሚ ከቢረ ብድርዒ ናይ ስጋ ተሰራሲረ ስለቲ ዘይንገር ውበቱ ስለቲ ዘይንገር ውበቱ ንእግዚአብሔር ስብሃት ይኹኖ ንእግዚአብሔር ስብሃት ይኹኖ ንኣምላኸይ ንፍትውናተይ ክብሪ ይኹኖ ኣካለይ ወቂቡ ገፀይ ደሚቑ ብፅባቐ ናትካ ጉዕዞይ በሪቑ ሰላም ዘለኹ ሰላምካ ይብዛሕ ውዳሴ ከንፈረይ ሰማያት ይብዛሕ ስለቲ ዘይንገር ውበቱ ስለቲ ዘይንገር ውበቱ ንእግዚአብሔር ስብሃት ይኹኖ ንእግዚአብሔር ስብሃት ይኹኖ ንኣምላኸይ ንፍትውናተይ ክብሪ ይኹኖ ንጉስ መሬት ሰማይ ገደብ ዘይብሉ ስለይንታይ ዘይኮነ ገዲፉ ኩሉ እሞ እንታይ ክብል ስለ ውዕለቱ ተመስገን የዝቡ ሕያብ ንፍቕሩ ስለቲ ዘይንገር ውበቱ ስለቲ ዘይንገር ውበቱ ንእግዚአብሔር ስብሃት ይኹኖ ንእግዚአብሔር ስብሃት ይኹኖ ንኣምላኸይ ንፍትውናተይ ክብሪ ይኹኖ ንጉስ መሬት ሰማይ ገደብ ዘይብሉ ስለይንታይ ዘይኮነ ገዲፉ ኩሉ እሞ እንታይ ክብል ስለ ውዕለቱ ተመስገን የዝቡ ሕያብ ንፍቕሩ ስለቲ ዘይንገር ውበቱ ስለቲ ዘይንገር ውበቱ ንእግዚአብሔር ስብሃት ይኹኖ ንእግዚአብሔር ስብሃት ይኹኖ ንኣምላኸይ ንፍትውናተይ ክብሪ ይኹኖ ስለቲ ዘይንገር ውበቱ